ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ምርኤካ ቶም ወብሰማዕካ ቶም ምርኤካ ቶም ወብሰማዕካ ቶም ምንትታጋ ኣፉካ እብለክም። ቱም፣ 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 ቱም። ዘመን እኩይ ዓለይና ወፍትሕ ኣለብኡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም፣ ኣና ላቱ ይኣዝም ወኣፉየ ይለግም። እባስር ወጻገም ንየሻዕብ ክትጥመም፣ እባስር ወጻገም ንየሻዕብ ክትጥመም። ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም፣ ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። እስከ ናብቲ ቋንቋን ትሕዝትኡን እንተኸድናኸ፣ ገሊኡ ተናኺፍናዮ እንዲና። ግንሲ ኣብ ኣስመራ ከም ተቐባሊ ጋሻ፣ ኣብ ኣዲስ ኣበባ ከም ጋሻ፣ ኣብ ክልቲኡ ኣጋጣሚታት ኢሳያስ ኣይተዳለኹን ኢሉ ከምዚ ብሃውሪ ዝዛረብ ዘሎ ክመስል እዩ ፈቲኑ ነው። ስለምንታይ ኮን ይመስለካ ዳዊት? እወ፣ ብዙሕ ክስታይ እኳ ሰንሳይ ክስታይ ዝበሃል ኣይበንን፣ ግን ከምታ ቀዲመ ክብላ ዝጸናሕኩ፣ እንተ ደኣ ኣብዩ ኮይኑ ድመርሓ ዘሎ እዚኣ መደብ እዚኣ፣ እታ ኣብዩ ዝበሎ ጥራይ እቲ ንሱ ክደግሞ ይደልኒ ማለት እዩ። ማለተይ ግን ሲ፣ ዝኾነ ቆልዓ ከማን ሲ፣ ዋ፣ ጋሻ ዓዲምካ እሞ ኸዓ መራሒ ሃገር ኣይተዳለኹን ክትብል ከለኻ ሓደ። ዋ፣ ሕራይ እስከ ንዑ ኸዓ ኣሕልፈሉ። ካልኣይ ግዜ ኸዓ ተዓዲምካ ጌሽካ፣ ዴሊጌሽን ሒዝካ ተዃሊልካ ብዱባይ ዲኻ ዋላ ብኻልእ ዓድኻ ጌርካ ኣብ ሓደ ካልእ ሳልሳይ ሃገር ከድካ ሲ፣ ካልኣይ ሃገር እንዴ ዋላ መትሓዚ ፈሊጡ ኢኻ እንዲኹም ትስመ። ትብል ዘሎ፣ ፈሊጡ እኮ ኢኹም ትብል ዘሎ ኣማኑኤል። ብፍላጥ እዩ። ንምንታይ ይመስለካ ከምኡ ትብል ዘሎ? ያ። እንድሕር ዘረባ ከምፅእ ኮይኑ ክላዓል፣ ከምፃእ እዩ እቲ፣ ክላዓል ኣለዎ እቲ ናይ ቦርደር እዩ፣ ናይ ዶብ ዝበሃል። ንሱ ዝተሰዓቦ ጠንቅታትን ገለን ከምፅኦ ኣለዎ ማለት እዩ። ነዚአን ከምፀን ኣይደልን ንሱ፣ ክትንክፎ ኣይደልን ዘሎ። ሕጂ ነቲ ካልእ ጥራይ ነቲ ኣነ እኳ ኣይተዳለኹን፣ ግን ነዚ ተገብረልና ኣቀባብላ ዕድመ ዶ ገለ መለ፣ በቃ ትውዳእ ኣላ ከምኡ እናልካ ኣብ ገለ ገለ ነገር መልእኽትታት የሕልፍ። ስለዚ ኣነ ክዛረብ፣ ብሓደ ወገን ክዛረብ እንድሕር ኮይኑ ነዚ ከም ዝኣመሰለ ወግዓዊ መግለፂ ክህብ ከሎ ነቲታት፣ ንኩሉ እቲ ካብ ህዝቢ ኤርትራ ዘሎ ሃንቀውታን ሕቶታትን ክምልስ ዝኽእል ነገራትን ናብ ህዝቢ ኢትዮጵያ እውን ከመሓላልፎ ብዛዕባ ዝግብኦ ነገራትን፣ ክዛረብ። ንኣብነት እንድሕር ኣብ ኢትዮጵያ ክዛረብ ኮይኑ ወያነ ክወቅዕ ኣለዎ ብደይ ቀልዓለም። እዚኣ ከዓኒ ብበዓል ዶክተር ኣብይ ከዓ ኣይትድለን ማለት እዩ። ተረዲኻኒ? ያ። ካብዚኣ ሕጂ ክወፅእ ተኮይኑ ኣይተዳለኹን ገለ መለ ኢልካ ምውፃእ እምበር ንወያነ ሲ ክወቅዕ ኣለዎ ግድነት። ወያነ ናብኦም ንክስልበጥ ዘለዎ ማለት እዩ። ከማኣ ኢኻ ክብል ነይሩ። ብሰንኪ ከም ዝኣመሰለ፣ ብሰንኪ ከም ዝኣመሰለ ከምኡታት እዩ መምፀእ ነይሩ። ሕጂ ግን ብሓድሽ መንፈስ ዶ ብሓድሽ ገለ ክብል ኣለዎ ማለት እዩ። ግን ነዚኣ እንድሕር ኣልዒልዋ ከዓኒ፣ ብወገን ኢትዮጵያ ተቐባልነት ኣይህልዋን። ስለዚ በተር ኣይተዳለኹን ኢሉ ክሓልፍ። ዋላ ናብቲ ትሕዝቶ እንተመጻና ተንኪፍካ እንዲኻ ዓንቶ ወይ ንኣብነት ሲ ኣብቲ ዝርካቡ ዝሃቦ ዘረባ ስኢልካ ሓፂር ስኢልካ ዝተለቃቀበ፣ ብፍላይ ኣብ ኣዲስ ኣበባ በቃ፣ ወኪልና ንስኻ ኢኻ ብዘይ ቃል ዓለም ምርሓና፣ ንስኻ ኣብ ኤርትራ ከም ድላይካ ኣነ ድማ ኣብ ኢትዮጵያ ከምኡ፣ ክብል ከሎ ሲ ብጀካ እቲ ዓንቶ ይጠቃቀስናዮ ቀንዲ እቲ፣ ናይ ዶብ ጉዳይ ክንሱ ብኡ ክጅመር ኣለዎ። ነይርዎ። እዚ ከዓ ንባዕሉ ሲ ኣብቲ ናይ ልኡላውነት ጉዳይ ዘለዎ ግደ ቀሊል ኣይኮነን። ካብኡ ሓሊፉ ግን ሓደ መራሒ ከም ድላዩ ኣብ ኤርትራ፣ እሱ ከዓ ልክዕ ከምኡ፣ በየናይ ዓቐን ብዘየገድስ ከምኡ ክገብር ክትብሎ ከለኻ ሲ ነቲ ኣብ ክልተ ዙርያታት ክልተ ግዜ ዝሰውአ ህዝቢ፣ 60 ዓመታት ምእንቲ ልኡላውነቱን ክብረቱን ዘጥፍአ ህዝቢ ኤርትራ እንታይ እዩ መልእኽቱ? እንታይ እዩ ትርጉም ናይዚ ከምዚ ዓይነት ኣቀራርባ? እቲ መልእኽቱ ካብቲ መጀመርያ ንብሎ ነበርና ወፃኢ እንዲ ዘሎ። ምክንያቱ ንሕና ሲ፣ እዚ ምስ ኢትዮጵያ ዝፀንሐ ግርጭት ኣይኮነን ጥራይ ተመክሮ ዘለዋ ኤርትራ። ብዛዕባ ናይ ዶብ ጉዳይ ምስ የመን እውን ነይሩ እዩ፣ ምስ ጅቡቲ እውን ኣሎ። እዚ ጉዳያት እዚ፣ ኤርትራ ብንጹር፣ ብኩሉ ከዓ ዝፍለጥ ሕጋዊ ዝኾነ ናይ ባሕርን መሬትን ኣየርን ዶባታ ክሕንፀፅ ኣለዎ፣ ክፍለጥ ኣለዎ። እዚ እዩ ንመወዳእትኡ እውን ንሰላም፣ ንርግኣት፣ ንገለ ዝብሎ። ሰላም ትበሃል ሲ ኣብዚኣ እያ ትመፅእ፣ ድሕሪ እዚ እዩ ዝመፅእ። ነዚ ሸፈፍ ኢልካ ሓሊፍካ ኣብ ተናኺፍካ ጥራይ ክትከይድ ግን ዘይሓላፍነታዊ ኣብ ርእሲ ምዃኑ ገና ንቐጻሊ እውን ውሑስ ዘይኮነ ነገር ገዲፍካ ትኸይድ ኣለኻ ማለት እዩ። ስለዚ፣ ሕቶ ናይ ህዝቢ ኤርትራ እዩ ብቐንዱ። ህዝቢ ኤርትራ እንታይ ዝሪኦ፣ ብኸመይ ዝሪኦ፣ እንታይ ክገብር፣ ንህዝቢ ኤርትራ ምልከት። ግን ብንጹር ኣካይዳ፣ እዚአን ከይተገብራ፣ ኤርትራ ሉዓላውነት፣ ዶብ፣ ገለ መለ፣ ገለ ዝበሃል ነገራት ኩሉ ግዜ ኣብ ጠልጠል ዝበለ፣ ኣብ ስኽፍታ ዝነብር ወይ ድማ መፍትሒ ዘይተገብረሉ ጉዳይ ኮይኑ ይተርፍ። እዘን ኩለን ክንጠቓቕሰን ዝጸናሕና ዳዊት፣ ብዓይኒ ህዝቢ ኤርትራ፣ ብዓይኒ ተዓዛቢኡ ትርጉም ኣለወን። ማለት ሲ፣ ኢሳያስ ብቐደሙ ድሌት ናይ ናጽነት ኤርትራ ዘይኮነ፣ ኤርትራን ኢትዮጵያን ዝሓወሰ ኢምፓየር ወይ ንግስነት ፈጢሩ ዝፋን ክሰቅል ዝነበሮ ባህጊ ወይ ኣንፈት እዩ ዘንጸባርቕ ዘሎ። ነቲ ቀደም ደጒልዎ ዝኸይድ ዝነበረ ዝምባለ እዩ ዘጉህዶ ዘሎ። በዚ እዩ ተሓጒሱ ከምዚ ዓይነት ፈኾስኮስ ዝበዝሖ ኣካይዳ ንሪኤሉ ዘለና። በቃ ኣብኡ በጺሐ ኣለኹ፣ እዛ ኦፖርቹኒቲ ተረኺባ ዓይነት ዝብል ጥርጣረታት ክወፅእ ይስማዕ እዩ ብዝተፈላለዩ ወገናት። ኣብ ቃልሲ ይኹን ድሕሪ ናጽነት እዚ ከምዚ ዝኣመሰለ ጥሙሕ ናይ ኢሳያስ ኣስተብሂልካሉ ትፈልጥ ዶ? ወይ ከምዚ ዓይነት ምጥርጣራት ነይሩ እኳ ዶ? ምናልባት ካልኣይ ግዜ ከይምለሰካ ምእንቲ፣ ዋላ ኣብዚ ሳልስቲ ሲ ነባር ተጋዳላይ፣ ማለት ሓደ ካብ ቀዳሞት መራሕቲ ህዝባዊ ግንባር፣ ተጋዳላይ መስፍን ሓጎስ፣ ቅድሚ ናጽነት ኣብ ኣፍዓበት፣ ገለ ኣባላት ማእከላይ ሽማግለ ተመሪጾም ኣብ ዘካየድዎ ኣኼባ፣ ናይ ህዝባዊ ግንባርን ኢህወደግን ሓባራዊ መንግስቲ ክተኽሉ ስምምዕ ከም ዝነበሮም ንውሱናት ሰባት ከም ዝጠቐስኩልካ ገሊጹሎም ከም ዝነበረ እውን ይጠቅስ እዩ መስፍን ሓጎስ። እሞ ብወገንካ ትዕዝብትኻ ኣብዚ ጉዳይ እዚ እንታይ እዩ ከም ነባር ተጋዳላይ መጠን? ኣማኑኤል፣ ኣነ፣ ሓደ እቲ ናብ ኢሳያስ ብቐጻሊ ትራኸብን ምስኡ ዘቕርበኒ ነገራት ብዙሕ ኣይነበረንን ማለት እዩ። ንኸምኡ ዝኣክል ናይ ገዛእ ርእሱ ስምዒታት ዘንጸባርቐሉ ኩነታት ኣብ ግዜ ኣብ ብረታዊ ቃልሲ ከለና ማለት እዩ። ዕድል እውን ኣይነበረንን። ርእየ ወይ ገሚተ እውን ኣይፈልጥን እየ ብደይ ገለ ዓለም። ሓንቲ ነገር ነይራ። ሓንቲ ነገር ምናልባት ንምዝኽኻር እምበር፣ ሽዑ እውን ኣይተቐበላን ማለት እዩ። መንግስቱ ሃይለማርያም ናብ ስልጣን ምስ መጸ፣ ሽማግለታት ሰድድ ነይሩ፣ ዋላ በብመንገዲ ንሰላም ገለ ፍትሓት ይሓትት ነይሩ። 74 ሓንቲ ሓደ እዋን ንሻለቃ ሽዑ ሕጂ ጀነራል፣ መን ኢኻ ትብሎ? ነጋሽ። ንካፕተን ሻምበል ሲሳይ ሃብተን ሰዲድዎም ናብ ኤርትራ ነይሩ። ምስ መልእኽቲ ሂቡ ናብ ኢሳያስ ትኸይድ መልእኽቲ። ኣብታ መልእኽቲ ህዝቢ ኢትዮጵያን ህዝቢ ኤርትራን ሓደ ምዃኑ ገለመለ፣ ስለዚ ንሕና እዚ ኩሉ ዝኸይድ ዘሎ ሕጂ ከዓ ሓደ ምስ ናታትኩም ኣካይዳ ዝሰማማዕ ማርክሳዊ ዝኾነ ኣካይዳ ንኸይድ ስለ ዝጀመርና፣ ሓደ ዓይነት መንፈስን ትሕዝቶን ስለ ዘሎ፣ ንስኻ ብሰላም እንተ ደኣ መጺኻና ተሓዋዊስካና፣ ወተሃደራዊ ሓላፊ ክገብረካ እየ ትብል መልእኽቲ ሰዲዱሉ ነይሩ። እዛ መልእኽቲ ኩሉ ሰብ ዝፈልጣ እዩ ማለት እዩ። ኣብ ኩሉ ተዘሪቡላ እዩ። ግን ኢሳያስ ነቲ መልእኽቲ መልሲ ከማን እንዳሃበሉ ይመስለኒ ኣይተቐበሎን እኮ። ብዝኾነ እዚኣ ሓንቲ ኢንሲደንት እያ። ግን እቲ ናይ ብወገን ኢትዮጵያ ዝመፀት እያ ማለት እዩ። ካልእ ኣብ ድሕሪ ናጽነት ኣነ ዝፈልጦ፣ እስኻ ትፈልጦ፣ ኩሉ ሰብ ዝፈልጦ፣ ንኩሉ ሰብ ሽዑ እንደሰንበደትን እንደዛረበትን እታ ኣብ ኣዲስ ኣበባ ዝገበራ ኢንተርቪው፣ ኣነ ብተራ ኢንተርቪው ገይረ ኣይሪኣን። ኣብ ኣዲስ ኣበባ እዚ ዝምድናታት ምስ ኢህወደግ ዘሎ፣ ምስ ጽቡቕ ብሓንሳብ ተቓሊስኩም መጺኹም፣ ብሓባር እውን መንግስቲ መስሪትኩም፣ ገለ መለ ትኸዱ ኣለኹም። እሞ እዚ ዝምድናታት እዚ ኣበይ ክበጽሕ ይኽእል እዩ ኢልካ ትሓስብ ምስ ተባህለ፣ ዋላ ኣብቲ ካልእ ገዲፍካ፣ ዋላ ኣብ ኮንፌደሬሽን ክንበጽሕ ንኽእል ኢና ትብል ዘረባ ኣላ። ኣላ፣ ዋላ ኩሉ ክሰምዓ ትኽእሉ ኢኹም ማለት እዩ። ተረዲኻኒ? ያ፣ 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 ወሰሚዕና። እዚኣ ድሕሪ ናጽነት፣ እዚኣ ከም ሓንቲ ብልጭታ ወስዳ ኣነ። ሓደ ነገር የመልክት እዚ። ኣብቲ እዋንቲ እንተ ደኣ ዝክር ኮንካ፣ ገና ንብዓት ህዝቢ ኤርትራ ከማን ኣይተሓሰሰን ነይሩ። ብዛዕባ ምስ ኢትዮጵያ፣ ዝኩሉ ኩናትን ዝኩሉ እንታይ ዝበሃልን ዝኩሉ መስዋእትን ዝኩሉ ገለን ተሓሊፉስ ድሮ ኣብ 3 ዓመት ዘይኣክል ግዜ፣ ክሳብ ክንድዚ ክንከይድ ንኽእል ኢና ኢልካ ምዝራብ እውን፣ ዘይሓላፍነታውን ከምኡታት ዘርእን ምልክት ክኸውን ይኽእል። ካልእ ምናልባት ናይ ገዛ ርእሰይ ግምታት ዝውስኸሉ፣ እቲ ምስ ኢትዮጵያ ዝነበረ ዝምድናታት ካብዚ ሕጂ ንሪኦ ዘለና ጸቢቑ ዝዓመቐ እዩ ነይሩ። ብፍላይ ምስ መለስ ከሎ። እዚ ዝምድናታት እዚ ብክልቲኡ ወገን፣ ናይ ገዛእ ርእሱ ኣጀንዳታት ዝነበሮ ኮይኑ ይስምዓኒ። ናተይ ግምታት ሕጂ። ምኽንያቱ ካብኡ ከምኡ ደብል ሓደ ዳርጋ ቀጻሊ፣ ዳርጋ ቀጻሊ ክልቲኦም መራሕቲ ዳርጋ ብሓንሳብ እዮም ነይሮም ኣብ ኩሉ ነገር። ብወግዓውን ብዘይወግዓውን መንገዲ። መለስ መጻ ኣስመራ፣ እሱ ከይከ። ሕጂ ናይዚ ማኒፌስቴሽን ወይ መግለጺ ዝኸውን ንኣብነት ኢጋድ። ኢሳያስ OAU ኣየድልን እዩ ዝብል ነይሩ። ንሕና ዝገበርና ጌርና ዲስማንትል ክንገብሮ ገለ ዝብል ስምዒታት ነይርዎ እዩ። ንOAU ኣብዚ ዞባዊ ውድባት ምምስራትን ኣብኡ ንጥፈታት ምክያድን ዝብል ብዙሕ ግዜ ዝዛረበሉ ነይሩ፣ ዋላ ዓው ኢሉ ዝዛረበሉ ነይሩ ማለት እዩ። ንኣብነት ንኢጋድ ካብቲ ናይ ድራውት ኤንድ ዲቨሎፕመንት ዝብል ጥራይ ዘይኮነስ ከም ዝውሰኽ ዝገበረት ኤርትራን ኢትዮጵያን ተሰማሚዐን እየን። ንኣብነት ናይ ናይ ኮንፍሊክት ሪዞሉሽን ገለገለ ዓይነታት ተወሲኽወን። ኢጋድ ኣብ 1986 ኣቢሉ እንዲ ተመስሪቱ፣ ኣብ 1996 ግን ነቲ እንታይ ዝበሃል ከም ብሓድሽ ሪቫይታላይዝ ገይሮሞ ማለት እዩ። ሽዑ ኣብኡ ተራ ናይ ኢሳያስን ናይ መለስን ነይሩ እዩ። ኣብዘን ዞባውያን ዝበሃላ ውድባት ብዙሕ ደጋጊመን ዝዝረበለን ነበረ። ኢጋድ፣ ሴንሳድ፣ ሜሳ ገለ ዝበሃላ ኣብዚኣተን ንጡፍ ስራሕ ምክያድ ገለ። ሕጂ እንታይ ከመልክት ይኽእል? ምናልባት፣ ከምቲ ብዘረባ ዝበሃል እቲ ናቱ ስልጣንን ባህግን ገለ እቲ ኣምቢሽን ክሳብ ናብ ከምኡ ዶ ይሓስብ ነይሩ ኸውን ከግፍሕ ዋላ ፖፑላሪቲ ዋላ፣ እ? እሱ ከዛርብ ይኽእል። ካልእ ከም ዝመስል ኢልዎ ዝበሃል ኣነ እውን ትማሊ ሰሚዐዮ። ዝፈልጦ ነገር የብለይን ብዛዕባኡ። ከምኡ ዓይነት እንድሕር ኣውፂኡ ማለት እዩ። ሽዑ እውን ክዝረበሉ ግባእ ነይሩ፣ ግን ኣብ ተወሰነ ደረጃ ተታሒዙ፣ ተሪፉ ከም ትመስል ዝበሎ። ስለዚ ብዛዕባኡ ዝፈልጦ ነገር የብለይን። እዚ ኣምቢሽን እዚ ግን ኣብዘን ዝበልክወን ምልክታት እንድሕር ርኢኻዮ፣ ምናልባት እቲ ግርጭት ዝመፀ ምስ ኢትዮጵያ እውን እዚ ኩነታት እዚ፣ እቲ ኣብ መንጎ ክልቲኡ ዝነበረ ዝምድናታት ምብልሻውን ናይ ክልተ ኣብ ስልጣን ዘለዉ ሰባት ውድድር እዚ መንቀሊኡ ንሱ እዩ ክኸውን ይኽእል እየ ዝብለኒ። ዳዊት፣ ኣብዛ ዝበልናያ ዘለዓልካያ ጉዳይ ኖ፣ ዋላ ኣብዚ ምስዚ ናይ በዓል ሻለቃ ነጋሽ ገለ መልእኽቲ ሒዞሞ መጺኦም ዝበልካዮ፣ ማለት ዋላ ብድሕሪኡ ኣብዚ ኩሉ ሰማንያታት ኣዝዩ ብዙሕ ግዜ ምስ ደርግ ይራኸብ ከም ነበረ እዩ እቲ ሓበሬታ ዝስማዕ። ግን ኣብቲ ውድብ ህዝባዊ ግንባርሲ እዚ ሓደ መራሒ ዋላ ብምስጢር ክራኸብ ይኽእል እዩ፣ ግን ሲ ነቶም ካድራቱ፣ ነቶም ሓለፍቲ፣ እቶም መራሕቲ ናይቲ ተጋዳላይ ከማን ዋላ ሓንቲ ሓበሬታ ዘይብሎ ምስጢራዊ ዝኾነ ኣካይዳ፣ ከመይ እዩ? ስለምንታይ? እንታይ እዩ ዝግበር ዘሎ ክፈልጥ እቲ ተጋዳላይ? ኦፍ ኮርስ ባህሪ ናይቲ ኦርጋናይዜሽን ንፈልጦ እንዲና ኩላትና፣ ግን ክሳብ ክንድዚ ምዕብዓቡ ብጣዕሚ እዩ ዘገርም ኖ። ከመይ ኢኻ ትሪኦ ዳዊት ነዚ? ዋላ ንኣብነት መስፍን ሓጎስ ሕጂ ኣብቲ ኣዘራርብኡ እንድሕር ኣስተብሂልካሉ ኮይንካ፣ ነቲ ባዕሉ ዝብሎ ዘሎ ነገር ከይተረፈሲ ዳርጋ ኣይኣምኖን እዩ። ማለትሲ እዚ ዝበሃል ዘሎ እኳ ስቕ ኢልካ ኣነ ኣይኣምኖን እየ፣ ግን ከምዚ ኢሉና ነይሩ እንድሕር ኢሉ እኳ ኢሳያስ ደኣ እሞ ዋላ ካልኣይ ግዜ ብወግዒ ኣብ ኣኼባ ኣይድገሞ፣ ግን እቲ ሓሳብቲ ኣብ ልቡ ኣሎ ማለት እዩ። ተቃዊምካዮ እንድሕር ዘይደጊሙልካስ ነሰሳርሊ ጠፊኡ ኣሎ ማለት ኣይኮነን ካብ ኣተሓሳስብኡ። ሕጂ ክትሪኦ ከለኻስ ብጣዕሚ እዩ ዝድንጽወካ ኖቲ እቲ ዝነበረ ብዛዕባ እዚ ናይ ኣብ በርሊን ይኹን ኣብ ዓዲ ጥልያን ኣብ ሮማ ዝካየድ ዝነበረ ብዙሕ ርክባት ከም ዝነበረ ይዝረብ። ግን እንታይ እዩ ትሕዝትኡ? ዋላ ሓንቲ እቲ ሓበሬታ የለን ኣብቲ ውድብ፣ ዋላ ብደረጃ ላዕለዎት ሓለፍቲ። መስፍን ንኣብነት ነዛ ዝበላ እዩ ጠቒሱ ዘሎ። ንስኻ ነዛ ዝበልካያ ኢኻ ጠቒስካ ዘለኻ፣ ነዛ ናይ ሻለቃ ነጋሽ ዝበልካያ። ሕጂ ዝተበታተኸ ነገር ተዘይኮይኑስ ሓደ ጥምር ኢሉ ስእሊ ክበካ ዝኽእል ነገር ኣይትረክብን ኢኻ ኖ? እንታይ እዩ? ኣይትረክብን ኢኻ ኣማኑኤል፣ ከቋርጸካ፣ ስእሊ ክበካ ዝኽእል ነገር ኣይትረክብን ኢኻ። ምኽንያቱ እቲ ኣተሓሕዛ ናይ ኣካይዳ ኩልና ዝነበርናዮ ኣካይዳ ኩልና ንፈልጦ ኢና ማለት እዩ። ሓደ እስኻ ትፈልጣ ነታ ኣብቲ ከባቢኻ ዘላ ናታ ጉዳይ፣ ካብኡ ንላዕሊ ዝኸይድ ነገር የለን። እቲ ኣወዳድባ ናይቲ ውድብ እውን ከምኡ እዩ ነይሩ ኣሰራርሕኡ። ካልኣይ ነገር፣ ከምዚኦም ዝኣመሰሉ ጉዳያት እቲ ዝቐረበ ዝበሃል ኣካል እውን፣ ኩልና ንፈልጦ ኢና፣ እቲ ፖለቲካዊ ጽሕፈት ዝበሃል እውን ዳርጋ ኣብ ዕማማቱ ምስ ከደ፣ ንኸምኡታት ገለ ከተኩር ዝኽእል ገለ ምንታት እውን ኣይነበረን። ንሕና ጽሩያት ወተሃደራዊ ኣካይዳ ኢና። ዋላ እቲ ሚኒስትርታት፣ እቲ ክፍልታት ዝበሃል ሽዑ ግዜ ዝነበረ ሲ፣ ነቲ ወተሃደራዊ ስራሓትና ደገልግል እዩ እምበር፣ ካብኡ ዝሓልፍ ከማን ኣይነበረን። ፖለቲካዊ ከማን ኣይነበረን። ከምኡ ስለ ዝኾነ፣ እዚ ጸቢቡ ክኸውን ይኽእል እዩ። እንታይ እዩ ነይሩ ርእይቱ? ከምዚ ደበለ ሓደ፣ ብርትዓዊ መንገዲ ትሪኦ ነገር ኣሎ። ምናልባት ኣብቲ እዋን እንተኾይኑ እሞ ከመይ ገይሩ እዩ ናጽነት መጺኣስ ብድሕሪኡ ንዝመጽእ ነገር ገለ ክሓስብን ከብልን ኢልካ እውን ከተብሎ ትኽእል ትኸውን ከም ሰብ ማለት እዩ ብህያውነት። ግን ደይ ኣነ ከምኡ ዓይነት ተመክሮ ዝነበረ ይመስለንን። እዘን ዝብለካ ምዘን ዳሕሮት ዝመጻ ድሕሪ 93 እታ ኢንተርቪው፣ ድሕሪኡ ከዓ እዚ ናይ ኢጋዶ ናይ ገለ፣ ኣብኣተን ምንጣፍ ሓይዝ ኣፍሪካን ዩኒየን ኣይጠቅምን እዩ ገለ መለ ዝበሃል፣ እሰን ንፈልጥ። ግን ምስ ኢትዮጵያ ብሓባር ማለት እዚ ሕጂ ንሪኦ ዘለና፣ እዚ ናይ ሕጂ እኮ ዳርጋ ነቲ ሽዑ ኮንፌደሬሽን ገለ ድሮ ነበረስ ሓሊፎ እኳ እዩ እዚ ናይ ሕጂ። ሓሊፎ፣ ያ። ልዕሊ እዩ ዘሎ። ያ። ኮንፌደሬሽን ከማን ኣይኮነን እዛ። ከምቲ ዝብሎ ዘሎ፣ ያ። ንኽልቴና ኣብ ክመርሓና ስልጣን እዩ ኣለኹ ብለካ ካልእ ብል ገለ መታት። 27 ዓመት ዝኸሰርና እንድሕር ዝብላ ዘሎ ኮይኑ ከማሲ ካብ ናጽነት ኣትሒዝና ሳብ ክሳራ ኢና ነርና ማለት እዩ። ስለዚ እሱታት ገዲፍናሲ ግምታት ወይ ብጭብጢ ክትዛረበሉ ዘይትኽእል ከምኡ ዶ ኾን ነይርዎ ኸውን ኢልካ ገምጋም ትገብረሉ ገለ መለ ካልኣዊ እዩ። ኣብቲ ንሕና ብጭብጢ ብዓይንና ንሪኦ ዘለና፣ ብእዝንና ንሰምዖ ዘለና ግን ኣጸቢቕና ተተዛረብና ጽቡቕ መስለኒ። እወ፣ ግን ኣብኡ እንታይ ድዩ ተኣሳሲሩ እንድዩ ዝመጽእ? እዚ ሕጂ ሓድሽ ዝማዕበለ ነገር ኣይኮነን። እዚ ኩሉ ቃልሲ 30 ዓመት ዝተኻየደ ቃልሲ፣ ብድሕሪኡ ድሕሪ ናጽነት ዝተደመሮ 30 60 ዓመታት ህዝቢ ኤርትራ ዘካየዶ ቃልሲ ሲ፣ ተሓሽሹ ማለት እኳ እዩ ብዓይኒ እቲ ኣካይዳ ናይ ኢሳያስ። ደሓር እቶም ኣብቲ ከባቢ ዘለዉ ሓለፍቲ፣ ዋ፣ ዳዊት ወልደገርጊስ ብሻለቃ ዳዊት መጺኡ፣ ብዛዕባ ኢሳያስ ሓደ ጭቡጥ ነገር ክዛረብ ከሎ፣ መለስ ከምኡ፣ እዞም ጌሾም ዝመጹ ኖ፣ እቲ ኣብኡ ዝነበረ ተጋዳላይ ግን፣ ብፍላይ እቶም ሓለፍቲ፣ እቶም ክትጠቕሶም ጸናሕካ ፖለቲካዊ ቤት ጽሕፈት ሲ፣ ሓላፍነት እውን እኮ ኣለዎም ናይቲ ኩሉ ዝስዋእን፣ ንእስነቱ ዘብልን ዘሎ ተጋዳላይ ይኹን ዋላ ህዝቢ ኤርትራ ብቐንዱ። ዋላ ብሓላፍነት እውን እንኮ ሕትቶም እዩ። እንድሕር ከምዚ ዓይነት ርእይቶ ዘለዎ፣ እስኻ ንናጽነት ትቃለስ ኣለኻ እንዳበልካዮ እቲ ህዝቢ ሲ ካልእ ከዓ እንድሕር ዝሽየጥን ዝልወጥን ኮይኑ ዋላ ብሓላፍነት እውን ዘሕትት እኳ እዩ። የግዲ፣ የግዲ ስጋ ዝኾነ ይኹን ሰብ እፈልጥን ኣይፈልጥን ዝበሃል ነገር የለን። ክፈልጥ እዩ ብሓላፍነት ድህሉ። ተኣዚዘ ተባሂለ ዝበሃል ነገር የለን። ኣብቲ ዘለዎ ሓላፍነት ብመጠን ናይቲ ዘለዎ ሓላፍነት ክገብሮ ናይ ዘይገበሮ ነገር ክገብሮ ዝግብኦ ተሓታቲ እዩ። ስለዚ እሱ ብዛዕባ እቲ ተሓታትነት ዝበሃል ዝኾነ ይኹን ሰብ ካብኡ ከምልጥ እውን ኣይክእልን። ሕጊ እኮ ኣነ ኣይፈለጥኩን ኢልካስ ካብ ሕጊ ነፃ ክትኮን ኣይትኽእልን። ትፈልጥ ነርካ፣ ትፈልጥ ከዓ ክትስዕብ ነርካ እዩ ዝመፅእ። ስለዚ ኣብኡ ንግደፎ እቲ እንታይ እሞ ካልእ እንታይ ክንብል ግን ንኽእል? ካብኣ ከይረሓቕና፣ ንሱ ገዲፍና ማለት እዩ። እንታይ ተባሂሉ እንታይ እዩ ዝመስል ነይሩ ገዲፍና፣ ብውሕዱ ድሕሪ ናጽነት ንኣብነት ተዓንቶይ ዝጠቐስካዮ ኣብ ኣዲስ ኣበባ ዝገበሮ፣ ቃለ መጠይቅ ከይተረፈ ኢሳያስ፣ ከምቲ ነንብቦ ኖ ክትሰምዖ ከለኻ በቲ ሓቀኛ ስምዒቱ ንኢትዮጵያውያን ከንጸባርቕ ይደሊ ማለት እዩ። ከምዚ ዝበልካዮ፣ ኮንፌደሬሽን ክህሉ ይኽእል እዩ፣ ግን ኢሉ ከዓ በቲ ሓደ ንኤርትራውያን ከዓ ውዲቱ ከይፈልጥዎ ዓይነት ጥበባት እዩ፣ እንዳተጠቕመ ክኸይድ ጸኒሑ። ከም ኣብ ዝተፈላለየ ኢንተርቪውስ ከም ነስተብህለሉ ኖ ሓደ እቲ ምስጢር ምዕቃብ ንባዕሉ እሱ እዩ ትርጉሙ። ኤርትራውያን ከም ዘይፈልጥዎ ግን ምስቶም ዘድልይዎ ይዛረብ ነይሩ ማለት እዩ ዝደለዮ። ድሓር ግን ድሕሪ ከምዚ ዓይነት ኣዳርጋ ብፈትሊ እንዳኸደ ክኸይድ ጸኒሑ፣ ተቐርቂሩ ማለት እዩ ኖ። ኣብዚ ሕጂ እዋን ግን ከምዚ ዝበልካዮ ካብቲ ኮንፌደሬሽን ፌደሬሽን ዝሓለፈ በቃ ምርሓና ክሳብ ምባል ኣግሂዱ ናብ ምዝራብ ዘብፅሖ እንታይ እዩ? እንታይ እዩ እቲ ዕድል ሕጂ ከም ኦፖርቹኒቲ ዝሪኦ ዘሎ ኢሳያስ? ስለምንታይ እዩ ሕጂ ኣግሂድዎ? ወይ ደኣ ኩሉ ግዜ ንሕና ሓደ ነገር ምስ ተፈጸመ ሪኣክቲቭ ዝኾነ ናቱ ግብረ መልሲ ንዛረብ ኮይንና እምበር፣ ኩሉ ግዜ ካብኡ ኢና እኮ ንጽበ። ዋላ ተቃውሞ ደሎ ዋላ ካልእ ሓደ ነገር ምስ ተገብረ ኢና ብዛዕባኡ ፕሮኣክቲቭ ኮይንና ንፈልጥ ኢና። እዚ ሕዚ ቀዲሙ ተዛሪቡሉ እዩ። ኣብ ብዙሕ ኣጋጣሚታት ተዛሪቡሉ እዩ። ሓድሽ ኣይኮነን ንዝኾነ ይኹን ሰብ። ኣብ ኣሜሪካ ንዓይ ሓላፍነት ድሃበ፣ ኮንትራት ድሃበኒ ሰብ ካ የለን እዩ። ተወዲኡ ጉዳይ ሰብ። እሞ ከዓ ንኩሎም ኣባላት፣ ነቶም ስዱ መርሖም ኣባላት፣ ናይ ህግደፍ ኣባላት በሎ ማለት እዩ። ንዓይ እኮ ኮንትራት ድሃበኒ ኣካል የለን ኢልዎም። እዚ ማለት እንታይ ማለት እዩ? ድላይ እየ ዝገብር ማለት እዩ። ካልኣይ ተሓቲቱ ብጋዜጠኛ መዓስ ኢኹም ምርጫታት ተካይድ ትኸውን ገለምታት ተባሂሉ፣ ሜይቢ ድሕሪ 40 ዓመት፣ 50 ዓመት ዋላ ዘይከይድ ዋላ ገለ። ሶ፣ እዚ እዩ፣ እዚ እኳ ኢሳያስ ሕጂ እውን እኮ ከምኡ እዩ ዝብል ዘሎ። ኣነ እየ ዝደለኽዎ ዝገብር። ንሳ እኮ መልእኽታ ናይዚ ሕጂ ኩላ ትግበር ዘላ፣ ኣነ እየ ናይዚ ኩሉ ዝኾነ ድላይ ዝገብር። ኣንተ እቲ ክስታይ ተናኺፈልካ ነይረ። ንሱ ንነፍሱ እኮ ብፁእ ገይሩ፣ ውርፁጥ ገይሩ እኳ እዩ ዝሓስቦ። ካብኡ ንላዕሊ ሰብ ከም ዘየለ፣ እ? ፐርፌክሽኒስት እዩ። ከምኡ እዩ ሕማም እኮ እሱ። ስለዚ እዚ ሕጂ ዝብሎ ዘሎ እውን እኮ ኣነ እየ ዝበልክዎም ዝገብሩ ኣነ ኸዓ ኢለ ኣለኹ። ዝዛረብ ተሊኻ ክርኤ ይብላ ኣላ ሕጂ ማለት እዩ። እንታይ ኢና ንርኢ ሕጂ? ኣብዚኣ ክትመፅእ ሕጂ ነዚ ዲና ሕጂ እምበኣ ከምዚ ኸዓ ኢሉ ሕጂ እሞ ከምዚ ኢሉ ሕጂ ኸዓ ከምዚ ኢልና ምስ ኣለካ እቲ ሓደ እንዳቐዘመ መፀካ፣ እቲ ሓደ ኸዓ ተቐቢሉ፣ "ውይ፣ ዋሓቅ ኸዓ ወገለ" ኢሉ ምስኡ ይቑዝም ማለት እዩ። ካብኡ ንላዕሊ ክኸይድ ዝኽእል ዓቕምታት ኣይተራእየን። ዋላ እቶም ኣብ ውሽጢ ዘለዉ፣ ምስኡ ዘለዉ፣ እቲ ተራ ህዝቢ፣ ንሕና ኩሉ ዳርጋ ከምዚ ግብረ መልሲ ምሃብ እዩ። ዋላ ተዘይረዓምናዮ፣ ዕድል እኳ ተለና ዓው ኢልና ክንዛረበሉ፣ ግን፣ ንዕኡ መምሃር ዝኾነ ይኹን ለሰን ኣይወሰድን። ስለዚ፣ ኢትዮጵያውያን እውን ፈሊጦም ይኾኑ፣ ንሱ ጥራይ ዝኾነ ዝገብር ኢሎም ይኾኑ ንሱ ዝዛረቡ ዘለዉ። ሕራይ እሞ መወዳእታ መቸም እዚ ሓቂ እዚ፣ ማለት ሲ ንልኡላውነት ኤርትራ ቆናጺብካን ኣነኣኢስካን ከምዚ ክንብሎ ዝጸናሕና፣ ጽላሎት ኢትዮጵያ ናይ ምግባራ፣ ውጥን ካብ ኣተሓሳስባ ናይ ኢሳያስ፣ ካብ ርእሲ ኢሳያስ ወሪዱ ድሮ ኣብ ባይታ የንጸባርቕ ኣሎ ከምዚ ክትብሎ ዝጸናሕካ። ነቲ ን30 ዓመት፣ ብረታዊ ቃልሲ ዘካየደ ናጽነቱ፣ ከም ባህጉ ከየስተማቐረ ተወሳኺ 30 ዓመታት፣ ናይ ድሕሪ ናጽነት እዋን እዩ ደሚርካ፣ 60 ዓመት እዩ ዝኸውን ዘሎ ኖ። ብህይወትን ጸጋታትን ብግዜን ዝተኸፍለ ዋጋ ናይ ህዝቢ ኤርትራ፣ ከምዚ ክፍደ ከሎ፣ ተሓደግኡ፣ ትዕድኡ ከመይ ይረኣየካ? ብጣዕሚ ዘሕዝን እዩ። እንታይ እሞ ክትብል ኢኻ? ካብ ሓዘን ንላዕሊ እውን እንተበልካ ደብል ኣይኮነን። እዚ ጥራይ ዘይኮነ፣ ህዝቢ ኤርትራስ ክንድቲ ባህጉን ድሌቱን ክሳብ ካብኡ ዝዓቢ ነገር የለን። ደቁ መዓልቲ መዓልቲ እናሃበ፣ ምእንቲ ክብሩ፣ ምእንቲ ሉዓላውነቱ፣ ምእንቲ ናጽነቱ ዝተቓለሰ ህዝቢ፣ ከምዚ ክረክብ፣ እንታይ እሞ ክትብል ኢኻ? ከምኡ ዓይነት ኣይግብኦን እዩ። ግን ከምዚ ዝበልኩኻ፣ ክገብር ኣለዎ። ህዝቢ ኢትዮጵያ እኮ ብሓይሊ እኮ እዩ ንዓቢ መፂኡ። ባዕሉ እኮ ኣይኮነን መፂኡ ዓቢ። ነቲ ብስልጣን ዝነበረ ሓይሊ ራዕራዕ መሰበሎ እዩ ኣብዚ መፂኡ። ከምኡ ክገብር ክኽእል ኣለዎ ህዝቢ ኤርትራ ኸዓ። ብዘሎ መጀመርያ ነፍሲ ወከፍ ሰብ ናቱ ክብረት፣ ናቱ ድሌት እና ካብኣ ክጅምር ክኽእል ኣለዎ። ዋ፣ ኣነስ እንዳተረገፅኩ ዋላ ክነብር እየ ዝብል ናቱ ጉዳይ እዩ። ነቲ ስርዓት እቶም ምስኡ ዘለዉ እዮም ዝጎድእዎ እኮ ካብቲ ዝቃወሞ ዘሎ። ብስርዓት እንድሕር መፂኻ ዋላ ንኢሳያስ ጥዑይ ሓንጎል ስለ ዘይብሉ እምበር፣ እቶም ጽቡቕ ኣለኻ፣ ደድበልካና ንገብር፣ ሕራይ፣ ሕራይ ዝብልዎ ይጎድእዎ እኮ። ምኽንያቱ ናይ ምእራም መንፈስ የብሉን። ኩሉ ሰብ ሰሚዖም፣ ኩሉ ከጽድቑ ጥራይ እዮም ዝኸዱ። ደድበሉ። ስለዚ እቲ ህዝቢ ዓው ኢሉ እምቢ ክብል ክኽእል ኣሎ። ኣይንገብርን። እንታይ እዩ ዝመጾ? እቲ ማእሰርቲ ለሚድዎ እዩ። ስለዚ እምቢ ክብል ክኽእል ኣሎ። እምቢ ስጋብ ዘይበለ ህዝቢ ኤርትራ ድማ ዝኾነ ለውጢ ክመጽእ ኣይክእልን። በዚ ይሃሉ፣ በቲ ይሃሉ፣ ተቃዋማይ ይኹን ደጋፋይ ይኹን ገለ ዝበሃል ነገር ኣይኮነን። ነታ መባእታዊት መሰሉ፣ ክሳብ ኣብዚ እዋን እዚ ንዛረበሉ ዘለና ብዓቢኡ ናይ ሉዓላውነቱ፣ ናይ ዶብ ሕንጻጻቱ ማለት እዩ፣ ናይ ባሕሪ፣ ናይ ኣየር፣ ናይ ምድሪ ጉዳያቱ እንተ ደኣ ኣብ ኢድ ሓደ ሰብ እሞ መጣልዒ ዝገብሮ ኮይኑ፣ መስኡ ኢሉ ዝርኢ ኮይኑ፣ እንታይ ማቱ ደኣ? መን ብደገ መጺኡ ካልእ መንግስቲ ክቕይረልና? ዘይመስል እዩ። ከምኡ ዝበሃል ነገር የለን። መቸም፣ ከምዚ ዝበልካዮ፣ እቲ ሲስተም ንዕኡ ከም ዝሰማምዖ ገይሩ እንዲ ሰሪሕዎ፣ ኢሳያስ ኣፍቂድናሉ ከዓ ንሕና ከም ህዝቢ ይኹን ዋላ ብደረጃ ሰበ ስልጣን። ብዝኾነ ግን ኣብ መወዳእታ እቲ ህዝቢ በዚ ተኸሲቱ ዘሎ ድንግርግር ዝበለ ኩነታት ኣንፈቱ ጥፊኡ፣ ገሊኡ ክሳብ ናብ ጣዕሳ እዩ ወዲቑ ዘሎ። ደቅና ነዚ ድዮም ተሰዊኦም እንዳበለ ኣብ ከስቆርቁር እዩ ዝስማዕ ዘሎ ኖ። ሕጂ ንስኻ መቸም እቶም ካልኦት ደቆም ዘሰውኡ ስድራ ቤታት ዘማኽሮም ዘጸናንዖም የብሎምን። ሓደ ንስኻ ከም ተጋዳላይ በዚ ኩነታት እዚ ፐርሰናል ኖ ከመይ ይስምዓካ? ነቲ ህዝቢ ኸ ብኸመይ ከተረድኦ፣ ብኸመይ ከተጸናንዖ ምፈተንካ በዚ ጉዳይ እዚ ዝመጸ? እዋ፣ ኣነ ብኸመይ ነቲ ዝኸድክዎ ዕላማ፣ ነቲ ተጋደልኩሉ መንፈስን ነቲ ኣብቲ እዋን ብረታዊ ቃልሲ ዝኸፈልክዎ ኩሉ ነገር ኣብ ግዜኡ ኣብ ቦትኡን ስለ ዝኾነ ኣይጠዓሰሉን። ቅኑዕ እዩ። ልክዕ እቲ እዋንቲ ንኸምኡ ደኣ መሰለ ተወፋይነት ይጠልብ ነይሩ። ኣብዚ እዋን እዚ ነይሩ ተዝኸውን ካልእ ሕቶይ። ኣብዚ እዋን ኣይኮንኩን ኣነ ተጋዲለ። ኣብቲ ሽዑ ጠለብ ናይ ህዝቢ ኤርትራ፣ ሃንቀውታ ናይ ህዝቢ ኤርትራ ንምሉእ ናጽነት፣ እሞ ኩሉ ድሉው ዝነበረሉ ደቁን ንብረቱን ኩሉ ነገር ምእንቲ ዶብ ከይንነብር ኣነ ሓደ ካብኣቶም እየ። ኣነ ኣሕዋተይ ኩልና ተጋዲልና ማለት እዩ። እዚ ኣይጠዓሰኒ። ህዝቢ ኤርትራ እዚ ኩሉ ድዩ እዚ ዝግብኦ? እምባ፣ እዚ ኩሉ ተወፊ፣ እዚ ኩሉ ጻዕሪ ካይዱ፣ እዚ ኩሉ ጻማኡ፣ እዚ ኩሉ ካልእ ነገር ክግበረሉ ዝግብኦ፣ ሕጂ ኸዓ ከም ዝተፈድዩ ገለ ኢለ ኣይቕዘምዝምን። እንተኽኢለ እዚ ህዝቢ እምቢ ክብል፣ ኣይንገብርን ክብል፣ ነዚ ስርዓት እዚ ሓግሒጉ ከጥፍኦ ክብገስ ክኽእል ኣለዎ። እዚ ጥራይ ዝብል ኣነ። እምበር ክቑዝም ኣይኮንኩን። ናይዚ ዝመጽእ ዘሎ ምዕባለታት ሰሚዕካ ደደመጸ፣ ደደመጸ ገለ ምታት፣ ዋላ ሓንቲ ከምኡ ክገብር የብሉን እቲ ህዝቢ። እቲ ህዝቢ ኩሉ ዕላማታቱ፣ ኩሉ ኣካይዱ፣ ካብ ነፍሲ ወከፍ ስድራ ቤት ጀሚሩ ዘይተተንከፈ የለን። እዚ ደጋፋይ ዶ ተቃዋማይ ዶ ገለ ዝበሃል ሰብ ትርጉም የብሉን፣ ግዲ የብልካን ማለት እዩ። ኣብ ነፍሲ ወከፍ ገዛ ዘሎ ሰብ እቲ ደጋፋይ ዝበሃል ኣብ ገዝኡ ተቃዋማይ። እዚ ደገ ደገ ዝብሎ ናይ ካልእ ዕላማታት ስለ ዘሎ ደሓን ክብጻሕ እንዲ። ግን ህዝቢ ኤርትራ ሲ ኣብ መወዳእቱ ኣብዚኣ በጺሑ ኣሎ። እዚኣ ክንደይ ዕድላት እንዲ ኣሕሊፉ፣ ሕጂ ኸዓ እዚኣ ዕድል እዚኣ ኣላቶ። እዛ ዕድል እዚኣ ተእትዋ ኸዓ ምናልባት ኣይትድገምን ትኸውን። እምበር ኢሳያስ መናውሒ ግዜ ረኺበ ኢሉ እዩ ስርስር ዝብል ዘሎ። ካልእ ዋላ ሓንቲ ኣይኮነን። ከመይ ገይሩ ከናውሕ ይኽእል ኢልካ ተሓቲትካ ሕጂ ክውስኸልካ ክእል እየ። ከመይ ገይሩ እዩ ዘናውሕ? ያ፣ ጽቡቕ፣ ያ። ናተይ ግምታት ክነግረካ? ያ። እንተ ደኣ ተደፊኡ፣ ተደፊኡ ኢሳያስ ኩለን ተን ኣብ ዝበለን ዝገበረን ክገብር ይኽእል እዩ። ሕራይ? ንሕና እዚ ናይ ዶብ ጉዳይ ጅሆ ሒዝና ነይሩ እምበር፣ ኣካይዳናን ኣብ ምምሕዳራናን ነመሓይሽ። ተቕዋም ዝበሃል ዘሎ ኸዓ ቅድሚ ሕጂ እውን ተንኪፈ ነይረ፣ ሓድሽ ቅዋም ንነድፍ። እ? እቲ ናይ ፖለቲካዊ ሰልፍታት ስርዓት ገለመለ ዝበሃል ከዓ ነብሎ። ፖለቲካዊ ሰልፍታት ዝበሃል ወይ ናይ ውድብ ተቃውሞታት ዝበሃሉ ዋላ ከኣትዉ ነፍቅድ፣ እሱራት ንፈትሕ፣ ኩለን ክብለካ ኽእል። 5 ዓመት ኸይድ በቃ። ሕጂ እንታይ እዩ እዚ? ከመይ ጌርካ ኢኻ ነዚ? መጀመርያ ኢሳያስ እንድሕር ከምኣ ዝብል ኮይኑ፣ እቶም ቀዳሞት ግዳያት ናይዚኣ መን እዮም መስለካ? እቶም ምስኡ ዘለዉ እዮም። ያ። ንሕና ኣብዞም ከይድ ነዚ ኩሉ ጉዕዞ ተጸሚምና፣ ገለ መለታት ንህዝቢ፣ ከም ንሉዓላውነትና መታን ክሳይ ክኾኑ፣ ቀዳምነት ሂብና ስቕ ኢልና ክንሪኦም ጸናሕና። ድላዮም ዝገብሩ ናቶም ቤት ማእሰርትታት ሃገር መሊኦሞ፣ ድላዮም ኣስሩ ፈትሑ፣ ድላዮም ገንዘብ ወስዱ ዘርዉ፣ ኮራፕሽን መዓት ዘእተዉ፣ ገለ መለ እናተባሃሉ ነቶም ምስኡ ዘለዉ እዩ መጀመርያ ደቂ። ሽዑ ንሱ ኣብ ልዕሊ እዚ ማዕበል እዚ ተወጢሑ ይኸይድ ማለት እዩ። ነቲ ቅዋም ዝብል ሕራይ ቅዋም ዝተሓንጸጸ እሞ ሽዑ ክትዕ ይገበረሉ፣ ገለ መለ ስጋብ ክትዕ ዝግበረሉ ግዜ ኣሎ። ፖለቲካዊ ሰልፍታት ዝብለካ ከምኡ እንዳበለሲ ነታ ንሱ ተሪፋቶ ዘላ ግዜ ነታ ግምታ ክኸዳ ክእል እዩ። እንተ ኢሉ ኸዓ ብጎቦ ኸይዱ እዚ ንብሎ ዘለና ሽርክነታት ክገብር ይኽእል እዩ። ግን ናይ ኢትዮጵያ ኩነታት ኣየፍቅደሉን እዩ እምበር። ስለዚ፣ ቀሊል ጉዕዞ ኣይመስለን፣ ቀሊል ነገር ኣይኮነን እዚ ሕጂ መፂኡ ዘሎ ጉዳይ። ያ፣ እሞ፣ በዛ ዘለዓልካዮ ጉዳይ ናብ ሓንቲ ጥቕስ ዘበልካዮ ዓንተወይ ክመልሰካ ነው። ብዛዕባ እቲ ጸጥታዊ ኣተሓሕዛ ማለት ሲ ኢሳያስ ንበይኑ ዝገብሮ ነገር የለን። ነዚ ከምዚ ዓይነት ስጉምታት ንግዚኡ ተጠቒሙ ንኻልኦት ሰባት ከዓ ኣብታ መጥሓን ከእትዎም ዝጥቀመሉ ቀንዲ መጋበርያ እቲ ጸጥታዊ ስራሓት እዩ። ንስኻ ከዓ ብቐረባ ኣፍልጦ ከም ዘለካ መጠን ኣብኡ እስከ ዕሙቕ ኣቢልካ እንታይ እዩ እቲ ንሱ ዝጥቀመሉ ሜላታት ቁሩብ ዕሙቕ ኢልካ ኣብኡ መብርሂ ተትህበና ዳዊት። እንታይ እሞ ኣማኑኤል፣ ሕጂ ሱሲ እዚ ዳርጋ ቁልዕ እንድዩ፣ በቲልካ በቲልካ ዳርጋ ተቐይዑ እዩ ነው። ትራይፓርታይት ዝኾነ ኣካይዳ ኣለዎ። ብሰለስተ መኣዝን እዩ ነቲ ጸጥታ ንርእሱ፣ ነቲ ናይ ኢንቴሊጀንስ ናይ እንታይ ዝበሃል፣ ያ። ዝከታተሎ። በዚ ናይ ህግደፍ ኣለዎ፣ በቲ ናቱ ኣለዎ፣ በቲ ካልእ እቲ ትካላት ናይ ጸጥታ ኣሎ። ሕጂ ነዚ ነንሕዱ ከም ዝተሓላሎ እንዳገበረ ዝኾነ ይኹን ነስመራ ንኣብነት ቀላል ከይገፍሓና፣ ነስመራ ብብሎክ ስመቓቕሎ። ብብሎክ። ኣብ ነፍሲ ወከፍ ብሎክ ሰባት ይገብሩ። ጓይላ ክገብሩ ተዘልዮም ሓደ ዓይነት ክዳን ዝኽደና ኣንስቲ ብሓንሳብ ክፈልጡ ይኽእሉ እዮም። እንድሕር ደይመፅያ፣ መን እያ ደይመፀት ክፈልጡ ቀሊል እዩ። ገዛ እንዳኳሕኳሑ ክፈልጥዎ ይኽእሉ እዮም ንሰብ። ኣብ ቤት ትምህርትታት ከምኡ ኣሎ፣ ተመሳሳሊ። እ? ዋይ ፒ ኤፍ ዲ ጂ ኣሎ፣ ናይ ማሕበር መንእሰይ ኣሎ፣ ናይ ኣርት ገለ መለ ገለ ዝበሃል ኣካላት ኣሎ፣ እዚ ኤክስትራ ካሪኩላር ኣክቲቪቲስ። መወዳእታ ከይዱ ከይዱ ነናቱ ሓለፍቲ ኣለዎ፣ መወዳእታ ከዓ ሓንቲ ሕመረት ትበሃል፣ ንዑ ጠርኒፋ፣ ክሳይ ትገብር ኣላቶ። ሕጂ ብኸምዚ መንገዲ ኣዝዩ ሴኩሪቲ ታይት ዝኾነ መንገዲ እዩ እቲ ህዝቢ ተታሒዙ። ብኡ ከዓኒ ግን ክብንጥሶ ክእል እዩ። እቲ ህዝቢ ክብንጥሶ ክእል እዩ። ኣብ ዓለም እንኳን ዶ ናይ ኢሳያስ ሴኩሪቲ ስኬጂ ብኸማን ዷዕዋዕ እዩ። ያ። ስለዚ እቲ መንፈስ ጥራይ እዩ ደየለ ኮይኑ፣ መመኸነይታ ጥራይ ትገብር እቲ ህዝቢ። እቲኦም ከዓ ኣይጠቐሙን፣ እቲኦም ከምዚ ኮይኖም፣ እቲ ከምዚ እዩ ገለ እናበልካ ደይኮነ። ነፍሲ ወከፍ ሰብ ነናይ ገዛ ርእሱ ሓሳብ ከምፅእ ክኽእል ኣሎ። ዕጭ ክብል ክኽእል ኣሎ። ደቂ 70 ዓመት ብረት ተሰከሙ እንተተባሃሉስ ዘብዘብ እናበሉ ኸዱ። ያ። ካብኡ ድኸት የለና። ያ። ኣይንኽእል ኢና ንሕና። ኪዱ ትገብሩ ግበሩ ክብሉ ኣለዎም። ከምኡ ዓይነት መንፈስ ክህሉ። እዚ ኩሉ ጀነራል ዶ ገለ መለ ገለ ዝበሃል ክንዲ ገለ ድኾን ታኒካታት ተሰክም ዝዋን ድኸይድ ሓንቲ ነገር ኣይትገብርኒ። ትእዛዝ ጥራይ ክቕበል ዝውዕል። ናብኣቶም ከዓ ክትፀቅጥ ምደለኹኻ ማለት ሲ እቲ ህዝቢ ኢልናስ ብሌም እውን ክትገብሮ የፀግመካ እዩ ሓደ ሓደ ግዜ ነው እቲ ህዝብና ከም እሞ እቶም ደኣ ነብሶም ይከላኸሉ ዋላ ሓንቲ እንታይ ኣለዎም ካልእ እዛ ትመፅእ ዘላ ናብኦም እያ። ኤግዛክትሊ ወሞ። እዛ ግዳያት ናይዚ ድኸይድ ዘሎ ምዕባለታት ድኾኑ ንሶም እዩ። ስረቑ ኣይስረቑ ክንደይ ዘለዎም ኣበይ ኣትዩ ዘሎ መለ ይግድሰኒ ኣነ። ግን እዞም ሰባት እዚኣቶም ንሱ ከምኡ ከም ዝገብሩ፣ ንሱ ከምኡ ከም ዝገብሩ ገይርዎም ተመሊሱ ንሱ ይትኸሶም ሕጂ። እንድሕር ዝገበሮ ሓጢኣት ኣሎ ኮይኑ ወተሃደራት ኢና እባ ትእዛዝና ንቕበል ነርና እባ ዝበሃል ኣየዋጣጥን እዩ። ስለዚ እሱ መስለኒ እቲ ህዝቢ ካብኡ ንላዕሊ ክኸይድ ክኽእል ኣለዎ። ካብቲ ዝፀንሖ ረዓም ኮይኑ ተተባህለ ጥራይ ተግባሪ ኖ ኣይፋል ክብል ክኽእል ኣለዎ። ኣይፋል ኣይነውርን እዩ፣ ኣይንገብርን፣ ኣይንገብርን። ከምዚኣ ክብል ክኽእል ኣለዎ። ማይ ካብ መንግስቲ፣ ባና ካብ መንግስቲ ተሰሪዑ ዝወስድ እንድሕር ኮይኑ ግን እንታይ ደኣ እሞ ክብላ? ያ፣ ባዕሉ ብመንፅር በዚ ትብሎ ዘለኻ ግን ዳዊት፣ ማለት ሲ ንኽቃወም ነቲ ትካላቱ ነው፣ ናይ ስለያ ትካላቱ ሒዙ፣ ነቲ ህዝቢ ሰሪዑ፣ ከምቲ ዓንቶይ ዝበልካዮ፣ ዓስከር እዩ ገይርዋ ነታ ዓዲ ነው፣ ናይ ዕስክርያ ዓዲ እያ ኮይና ዘላ። ንምቁፅፃሩ ከዓ ዝቐለለ እዩ ብኡ ክሰርዖ ከሎ። እንደገና እዚ ክትብሎ ዝፀናሕካ ስለያዊ መሓውራት ተወሲኽዎ፣ ምስኡ ስደት፣ እቲ ዓንቶይ ዝጠቐስናዮ፣ ኩሉ መንእሰይ ዝበሃል ዳርጋ ኣሎ ክትብሎ ይትኽእልን ኢኻ፣ ካብቲ ናቱ ምቁፅፃር ወፃኢ። ሕጂ ኣብ ከምዚ ኩነታት ነቲ ህዝቢ ከዳኽሞ እንዲ ፀኒሑ፣ ከመይ እዩ ሕጂ እቲ ተኽእሎ? ካበይ ክመፅእ ይኽእል? ካብ ኣረግቶት ኣንስቲ፣ ካብ ዓበይቲ ሽማግለታት፣ ካብ ህፃናት ቆልዑ፣ እዚኦም እዮም ዳርጋ ተሪፎም ክበሃል ይከኣል ኣብቲ ዓዲ ኖ። ማለት ሲ እንድሕር ሓላፍነት ከተሰክሞ ኮይንካ ነቲ ህዝቢ፣ ተኽእሎ ከለዎ ድዩ፣ ዓቕሚ ኣለዎ ድዩ ከምኡ ክገብር? ናይቲ መንግስቲ ዓቕሚ ደይ ከምኡ እዩ። እንታይ ዓቕሚ ዘለዎ እቲ መንግስቲ? እቲ ኣብቲ መንግስቲ ኮይኑ ከምኡ ከዋጠር ዝውዕል እኮ ኣካል ናይቲ ህዝቢ እዩ። ንሱ እውን ናቱ ተራ ክፃወት ክኽእል ኣለዎ። ፀጥታ ስለ ተመደበስ፣ ሰብ ከባፃፅሕን ከባሳብስን ጥራይ ኣይኮነን ክሓስብ ዘለዎ። እዚ እኮ ናይ ፅባሕ ወለዶ ሓላፍነት እውን እዩ። እቲ ሰራዊት ዘሎ ይኹን ኣብ ፀጥታ ዶ ገለ መለ ዘሎ ሰራዊት ክኣስር ክፈትሕ ዝውዕል እኮ እዛ ትመፅእ ዘላ ኤርትራ እኮ ደቁ እንከላ እዮም ክነብሩላ። እዚ ዝጭቆን ዘሎ ህዝቢ እኮ ኣዲኡ ሓፍቲ ሓው እያ። ከምኡ ሓላፍነት ክወስድ ክኽእል ኣለዎ። እምቢ ክብል እንድሕር ኮይኑ እቲ ህዝቢ እምቢ ምስ በለ እሱ ከዓ ክድረቦ ክኽእል ኣለዎ። ከተባብዖ ክኽእል ኣለዎ። ክወፅእ ክኽእል ኣለዎ ካብዚ ናይ ፍርሕን ረዓድን ከምቲ ዓንቶይ ዝበልናዮ ጥራይ ሳብሚሲቭ ዝኾነ፣ ሕራይ፣ ሕራይ፣ ሕራይ ዝብል ኣተሓሳስባ ካብኡ ክወፅእ ክኽእል ኣለዎ። ክምንቁር ክኽእል ኣለዎ። እንተደይኮነ፣ እቲ ውፅኢት ንኩሉ ብማዕረ ይፀልዎ። ንኩሉ ብማዕረ ይፀልዎ። ትሰምዕ ዘለኻ ህዝበየ፣ ትርኢ ዘለኻ ህዝበየ፣ ህዝብና ፋሕ ምባሉ ከይኣክል መሬትና ይዝመት ኣሎ ህዝበየ። ሰላም ኣብዘይ ሰላም፣ ሰላም ኣብ ትሕቲ ጸላም፣ ይኸውን ድዩ ብስራት እሱር ብዘይ ፍትሓት? ይኸውን ድዩ ብስራት እሱር ብዘይ ፍትሓት? ድድይ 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 ድድይ። ዓደየ፣ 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 ዓደየ። ሕሱም እዋን ከምዛ ዘይረኣየ፣ ዘተ ሰላም ከም ዘይተሓሰመ፣ ባድመ እናበለ ዝብል ናብ ደመ፣ ትማሊ ሓዊ ሎሚ ኣሕዋት ተበለ። ንደመር፣ ንደመር ክብሉና መዓስ ምስ ጎደልና፣ ንሕናስ ሙሉኣት ኢና። ልዕሊ ስድሪ እመት ኪኖ ርሕቐት ቁርበት፣ ሰላም እያ ቅሳነት እናበለ ሓላል ህዝበይ። መሬተይ ኣይህብን፣ ዘይመሬተይ ከኣ ኣይደልን እናበለ እዩ ሓበን ገዛና ዝተሰወአ መሬተይ ኣይህብን ዘይመሬተይ ከኣ ኣይደልን እናበለት እያ እታ ሸዊተይ ዝተሰወአ። እሞ ኸኣ ሎምስ ዶባይ ክልክለና ንደመር ብሓደ ንደመር ትብለና። ንስኻን ኮራኹርካን ኣይትውክሉና። ንስኻን ሰዓብትኻን ኣይትውክሉና። ሰላም ብሰላም ኸቢራ ተኸቢራ፣ ፍቕሪ ንፍቕሪ ኣፍቂራ ተፋቒራ፣ እምበር ንመሬተይ፣ ንመሬተይ፣ ካብዛ ዓደይ፣ ንመሬተይ። ሰራቒ ሰሪቑ ተሸጠ፣ ገዛኢ ተሓታቲ እዩ። ህዝበይ ኣብ ልቡ ዝነፍሓሉ፣ ሕጊ ዝነግሰሉ ጽባሕ እዩ። ዓደየ፣ ዓደየ፣ ኣጆኺ ዓደየ፣ ሎሚ ተኸፈአ ኣለኹ ባዕለየ። ዓደየ፣ ዓደየ፣ ኣጆኺ ዓደየ፣ ሎሚ ተኸፈአ ኣለኹ ባዕለየ። ዓደየ ኣጆኺ፣ ዓደየ ኣጆኺ፣ ዓደየ ኣጆኺ፣ ዓደየ ኣጆኺ።